ሕወሓት ብሓይሊ ኣሊና ንህዝቢ ሰላም ክንገብር ኢና ክብል ሓደ ጀነራል ተዛሪቦሎ ቤት ጽሕፈት ሕወሓት መቐመጢኡ ከም ዝቐየረ ተረጋጊጹ ሓደ በዓል ስልጣን ሕወሓት ንኣጽዋር ዕድጊት ኣስመራ ከም ዝኣተወ ተፈሊጡ ሓደ ፖለቲከኛ ልዕሊ 36 ግዜ ከም ዝተኣሰረን ሕዚ ግን ብሻዕብያ ከይእሰር ሃዲሙ ናብ ኣዲስ ኣበባ ከም ዝኸደ ተዛሪቡ ጀነራል ታደሰ ወረደ ንደገ ከይወፅእ ተኸልኪሉሎ ዶክተር ደብረጽዮን ገብረ ሚካኤል ደብዳቤ ከም ዝጸሓፈ ተፈሊጡ ዝብሉን ካልኦት ሓደሽቲ ሓበሬታታት حزنا لكم قريبنا لنا بقدامنت نحوحات بحيلي سلطانو منزعنا نهزب سلام كنقبرنا خبل حدا جنرال تزاريبولو ኣብ ቀረባ እዋን ምስ ካልኦት ብጾቱ ብምዃን ንመሪሕነት ትግራይ በመቋም ናብ ኣዲስ ኣበባ ዝኸደ ጀነራል ጉዕሽ ገብረም ብድሕሪኡ ድማ ናብ ሓራ መሬት በመውራድ ሕወሓት ንምቅላስ ከም ዝወረደ ተዛሪቡ ነይሩ ትማሊ ንሰራዊት ሓራ መሬት ኣኪቡ ሰራዊት ኣብ ሕገ መንግስቲ ናይ ሓደ ውድብ ሰራዊት ዝብል የውሉን ክብል ጀነራል ጉዕሽ ገብረ ዝተዛረበ ኮይኑ ንሕና ኣብ ዘሎ ሰራዊት ንሓደ ውድብ ኢልና ኣይተቃለስናን ሰራዊት ናይ ሓባርዩ ጸጥታ ሓይሊ ናይ ሓባርዩ ዝብል እቲ ሕገ መንግስቲ ዝበለ ኮይኑ ሓደ ምልሻ ኣባል ውድብ ክኸውን ይኽእል እዩ ፍሉይ ሓይልን ፖሊስን ግን ናይ ሓደ ውድብ ክኾኑ ኣይኽእሉን ይረሎ ሕዚ ሕወሓት ሰራዊቱ ናይ ባዕሉ ተሃልዎም ካልእ ውድብ እውን ናይ ባዕሉ ሰራዊት ክሃንጹ ስለዚ ሕወሓት ንትግራይ ናብ ሕድሕድ ጎንፂኡ እትይዋ ዘሎ ዘለዓለም ሰላም ከይህልዋ እዮም ዝደልዩ ዘለዎም ንሕና ድማ ነዚና ንቃወሞ ዘለና ክብል ጀነራል ጉዕሽ ገብረ ተዛሪቡሎ ንሕና ንሕወሓት ፈቲና ወይ ጸሊና ዘይኮነስ ንሕና ናይ ሓደ ውድብ ኣባል ምዃን ጸሊና ኢና ውድብን መንግስትን ክፍለ ኣለዎ ንሕና ብመንግስቲ ኢና ንእዘዝ ብውድብ ኣይኮናን ክብል እውን ተሰሚዑ እቲ ስርዓት እንድሕር ዘይደጊፍካ ረድኤትን መንግስታዊ ኣገልግሎትን ክትረክብ ኣይትክእልን ዝበለ ጀነራል ጉዕሽ ገብረ ህዝቢ ትግራይ ግን ነዚ ኾነን ተቃሊሱ ዝድለዮ ክቃወም ንዝደለዮ ክድግፍ ኣለዎ ሕወሓት ግን ሓቂን ዝተዛረበ ሽምን ሃበት ንኣሰረት ድምጪ ትዕፍነላ ክብል ተሰሚዑ እቲ ኣብ ትግራይ ዘሎ TPF እውን ጸሓፍካ ተረኸብካ እናበሉ መንበሪ ከሊኦም ወዮም ዝበለ ጀነራል ጉዕሽ ገብረ እዞም ውሑዳት ኣምባገነን እምብተይሎም እታ በትሪ ኣብ ባዕሎም ያትውዕል መናእሰይ ኣብ ዓዲ መንበሪ ሲኑ ናይ መንባር መሰሉ ስለ ዝተቐንጠጠም ንሕወሓት ስልጣን ብሓይሊ መንጢልና ናይ ህዝቢ ትግራይ ብምግባር ሰላም ክንፈጥር ኢና ክብል ተሰሚዑ هذا ترى أميات لا يتقرأ حيلي وإنا تخبيرنا تقرأينا خبيرنا بتحق من قصنا يتقرأ مسرات بتنا هيز تقرأ دليت مسرات بتقرأ حدينا سلام كنقبل زيها من مقارنة قال اسكفل له منهم نقبل كنا بركن سوالي قالنا حزبنا ونا أنا ورايكونا وط من سينا أنا ورايكونا توترين ده كون طفيني زغره دما فقدو شنطرن فقدو ناب سرح هو تخدحن زغره سرح ندخل يكونن مزقفو زلو يني برديو تግራይ ተቃሊስካ ካብ ምዕጓት ካብ ምሕዳክ ነዚ መንጢልካ ስልጣንና ሒዙ ካብ ምግባር ወጻእካ ዓለም ታይ ክሳያለና ተማራጸታ ቤት ጽሕፈት ሕወሓት መቐመጢኡ ናብ ኣክሱም ከም ዝቐየረ ተፈሊጡ ቤት ጽሕፈት ሕወሓት ኣብ መቐለ ዝነበሩ ቢሮታት ጠቕሊሉ ብምውጻእ ኣብ ዝሕዚ እዋን መቐመጢኡ ኣብ ታሪካዊት ከተማ ኣክሱም ገይሩ ይርከብ እዚ ስጉምቲ እዚ ከምቲ መንበረ ሰላማ ዘሕልፎ ውሳነ መሰረት ብምግባር ንከተማ ኣክሱም ማእኸል መንግስቲ ትግራይ ንምግባር ዝዓለመ ስትራቴጂካዊ ምንቅስቓስ ምዃኑ እውን ተፈሊጡ በተወሳኺ ጉጅለ ደብረጽዮን ዕላው ገጽ ቤት ጽሕፈት ፕሬዚዳንት ጊዜያዊ መምሕዳር ትግራይ ንዶክተር ገብሩ ብምእሳር ፓስፖርት ብምቕባል ዕላው ስርሑ እውን ትማሊ ጀሚሩሎ
በዓል ሃብቲ ዳዊት ገብረዝጋብሔር በወርቂ ዝተደገፈ ናይ ኣጽዋር ዕደጋ ንምክያድ ምንቅስቃስ ይገብር ከም ዘሎ ተገሊጹ ቅድሚ ሰሙን ኣቢሉ ናብ ኣስመራ ዝኣተወ ዳዊት ገብረዝጋብሔር ካብ ትካለ መዓድን ኢዛና ዝተረኸበ ወርቂ በመሓዝ ናብ ክልል ትግራይ ዝኣቱ ናይ ዕጥቂ ሸመታ ንምክያድ ኣብ ምንቅስቃስ ከም ዝርከብ ተሓቢሩ ብመሰረት ዝበጽሐና ሓበሬታ ኣይተ ዳዊት ገብረዝጋብሔር ቀደም ናብ ደቡብ ሱዳን ሄሊኮፕተራት ኣብ ምሻጥ ከም ደላላይ ብምስታፍ ዝወሃለ ሃፍቲ ከም ዘለዎ ይፍለጥ እዩ ሓዘ ድማ ነቲ ምስ ዶክተር ደብረጽዮን ዘለዎ ጥቡቅ ዕርክነት ተጠቂሙ በቲ ብኮንትሮባንድ መንገዲ ዝተረኸበ ወርቂ ኣቢሉ ኣጽዋር ዓዲጉ ናብ ትግራይ ንምእታው ይሰርሕ ከም ዘሎ ተገሊጹ እዚ ምስ ወይዘሮ ፈትለ ብዘለዎ ዝምድና ዝፍለጥ ውልቀ ሰብ ነቲ ሒዝዎ ዘሎ ሃብቲ ንዕጥቂ ሸመታ ብምውዓል ኣብቲ ክልል ሓድሽ ምንቅስቃስ ይገብር ከም ዘሎ ምንጭታትና የመላኽቱ ፖለቲከኛ ዓምዶም ገብረስላሴ ልዕሊ 36 ጊዜ ከም ዝተኣሰረን ሕዚ ግን በሻዕብያ ከይእሰር ሃዲሙ ናብ ኣዲስ ኣበባ ከም ዝኸደ ተዛሪቡ ትማሊ ኣብ ወንበር ውድብ ዓረና ኣይተ ዓምዶም ገብረስላሴ መስሊ ላይ ቲቪ ዝገበሮ ቃለ መሕተት ናብ ኣዲስ ኣበባ ዝኸድካሉ ምክንያት ናይ መሳር ስጋት ስለዝተሰምዐካ ድዩሉ እንትሓቶም እቲ መሳር ሓድሽ ኮይኑ ይኾነን 36 ጊዜ ሳብ 37 ጊዜ ተኣሲሩ ኣለኹም እቲ ናይ ሕዚ መሳር ግን በባዕዳዊ መንግስቲ ሻዕብያ ስለዝግበር ዘሎ ይኽብል ስጋቱ ሓቢሮም ናይ ሕዚ ማእሰርቲ ግን ፍልይ ዝበለ እዩ ሕዚ ኣብ ትግራይ ዘሎ ማእሰርተን ጭውያን ናይ ሻዕብያ ይደለዎ እዩ ሻዕብያ ድማ ናብ ሳዋ ወይ ናቕፋ እዩ ዝወስደካ ስለዚ መውፅኢ የብልካን እዚ ድማ ተቐባልነት የብሉን ኢሎም ትግራይ ንፖለቲከኛ ዓንዶም ሓሳቡ ስለዝተዛረበ ልዕሊ 36 ጊዜ ከም ዝኣሰረቶ እውን ተፈሊጦም ሌተናል ጀነራል ታደሰ ወረደ ናብ ደገ ከይወፅእ ተኣጊዶም ኣብ መንጎ ህወሓትን ጊዜያዊ ምምሕዳር ትግራይን ዘሎ ፖለቲካዊ መስሓብ ኣብ ዝለዓለ ብርኪ በፂሑ ኣብ ዘለሉ እዋን ፕሬዝዳንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብ ትሕቲ ጥቡቕ ክትትልን ናይ ምንቅስቃስ እገዳን ስለዝተገበረሉ ናይ ገዛ እስረኛ ከም ዝኾነ ዝወፁ ዘሎ ሓበሬታታት የመላኽቱ ኩሎም ናይ ቀረባ ሓለውትን ጋርድታትን ጀነራል ታደሰ ወረደ ንክቕየሩ ከም ተገበረን ጀነራል ታደሰ ወረደ በሓይልታት ትግራይ ኣብ ትሕቲ ጥቡቕ ቁጥጥር ብምእታው ዝኾነ ዓይነት ምንቅስቃስ ንኸይገብር ተኸልኪሉሎ ሌተናል ጀነራል ታደሰ ወረደ ኣብ ትግበራ ውዕለ ሰላም ፕሪቶሪያ ቁልፍ ተራ ካብ ዝነበሮም መራሕቲ ሓደ ምዃኑ እውን ይፍለጥ እዩ ሕዚ ዝወፅ ዘለዎ ሓበሬታታት ብዝኾነ መዐቀኒ ጀነራል ታደሰ ወረደ ካብ ትግራይ ክወፅእ ከም ዘይብሉን ብፍላይ ድማ ናብ ሓራ መሬትን ናብ ንኣይተ ጌታቸው ረዳን ክሕወስ ከም ዘይብሉ ብደረጃ ማእኸላይ ኮሚቴ ተዛትየምሉ ኣብዚ ዝቐረቡ ሓሳባት ካብ ዝሓለፈ ዝሰደድናዮም ክንምሃር ይግባእ ከም ጌታቸው ጻድቃንን ሃብቱ ኪሮስን እቶም ጀነራላት ዝኸዱን ከመይ ዕንቅፋት ይኾኑና ኣለዉ ስለዚ ጀነራል ታደሰ ሰዲድና ተወሳኺ ዕንቅፋት ኣይንፈጥርን ክብሉ ከም ዝወሰኑ ተፈሊጡሎም ኣብ መወዳእታ ንባዕሉ ፕሬዝዳንት ክልል ትግራይ ኢሉ ዝሾመ ዶክተር ደብረጽዮን ገብረ ሚካኤል ናብ ስዑድ ዓረብ ደብዳቤ ልኢኹሎም ንባዕሉ ፕሬዝዳንት ጊዜያዊ ምምሕዳር ክልል ትግራይ ገይሩ ዝሾመ ዶክተር ደብረጽዮን ገብረ ሚካኤል ኣብ ስዑድ ዓረብ ንዝርከቡ ብኣማይ ዝቁፀሩ ሓደጋ ሞት ዝጽበዩ ዘለዉ ስደተኛታት ተጋሩ ምሕረትን ዕቁባን ክግበረሎም ዝጽውዕ ሕጹጽ ደብዳቤ ናብ ሚኒስተር ጉዳያት ወጻኢ ስዑድ ዓረብን ልኡል ፈይሰል ቢን ፈርሃን ኣመሓላሊፉሎም እዞም ስደተኛታት ገበነኛታት ዘይኮኑስ ብሰንኪቲ ኣብ ትግራይ ዘጋጠመ ዘስካሕክሕ ኩናት ጽሜትን ግፍዕን ህይወቶም ንምድሓን ዝተሰደዱ ንጹሃት ዜጋታት ምዃኖም እቲ ደብዳቤ ይገልጽ መንግስቲ ስዑድ ዓረብ ካብ ዘለዎ ሰብኣዊ ርህራሄ እስልማዊ ስርዓት ምሕረት ተበጊሱ ነቶም ኣብ ስጋት ሞት ዘለዉ ዜጋታት ናይ ምሕረት ውሳነ ንግህብ ተላብዮም እቶም ስደተኛታት ካብ ዝኾነ ይኹን ዓመፅ ተሓልዮም ምስ ዓለም ለኻዊ ትካላት ሰብኣዊ መሰረት ብምውሃድ በሰላም ናብ ዓዶም ዝምለሱሉ ባይታ ንክመቻቸውሎም ሓቲቱ ዓለም ለኸ ማሕበረሰብ ነዞም ጉዳያት ናይ ምክልኻል ሞራላዊ ግዴታ ከም ዘለዎ ብምሕባር መንግስቲ ስዑድ ዓረብ ህይወት ንምድሓን ቁልጡፍ ስጉምቲ ንኽወስድ እቲ ደብዳቤ ተማሕፂኑሎም كم تختاتلتي كواليتي ميديا لو مستدلو حدش حبريتات نزوم استختاتلكمهم يمثلون يروم نتسنى مكتالكم دما هزينا أنا مسجنه سلام